ኣብ ደቡብ ኣፍሪቃ ኣብ ዘይሕጋዊ ንጥፈታት ዕደና ዝተዋፈሩ ኣስታት 4,000 ዘይሕጋውያን ዓደንቲ በቲ ዝሃድኖም ዘሎ መንግስቲ ደቡብ ኣፍሪቃ ከይተሓዙ ኣብ ትሕቲ መሬት ኣብ ዝርከብ ናይ ዕደና ቦታታት ተሓቢኦም ከም ዘለዉ ኣብ ዝተገለጸሉ እዋን፣ መንግስቲ ደቡብ ኣፍሪቃ ክወጹ ንምግዳዶም ዝኸዶም ዝነበረ ማይን መግብን ጠጠው ከም ዘበለ ተገሊጹ። እቶም ኣብ ሓደ ስቲልፎንታይን ኣብ ዝበሃል ኣብ ኣውራጃ ሰሜናዊት ምዕራብ ናይ ደቡብ ኣፍሪቃ ኣብ ዝርከብ ናይ ዕደና ቦታ ተሓቢኦም ዘለዉ ከባቢ 4,000 ዝበጽሑ ዘይሕጋውያን ዓደንቲ፣ ኣብቲ ወርቅን ካልእ ማዕድናትን ዝዕድንሉ ዝነበሩ ናይ ዕደና ዓበይቲ ጎዳጉዲ እዮም ተሓቢኦም ዘለዉ። እዞም ቁጽሮም ከባቢ 4,000 ዝበጽሕ ዘይሕጋውያን ዓደንቲ፣ መንግስቲ ደቡብ ኣፍሪቃ ንምውጽኦም ጻዕርታት ክገብር እኳ እንተጸንሐ፣ ምውጻእ ብምእባዮም ግን ዝሰደሎም ዝነበረ ማይን መግብን ጠጠው ኣቢሉ ምህላዉ ተገሊጹ። እዞም ኣብ ደቡብ ኣፍሪቃ ኣብ ትሕቲ መሬት ተሓቢኦም ዘለዉ ዓደንቲ መብዛሕትኦም ካብ ካልኦት ሃገራት ዝመጹ ዘይደቡብ ኣፍሪቃውያን ከም ዝኾኑ፣ ገለ ካብኦም ድማ ወረቓቕቲ ማለት መንበሪ ፍቓድ ናይ ደቡብ ኣፍሪቃ ዘይብሎም ብምዃኖም፣ እንድሕር ወጺኦም ተታሒዞም ናብ ሃገሮም ክጥረዙ ስለ ዝኽእሉ፣ ካብ ምውጻእ ተቖጢቦም ኣብ ውሽጢ ክሕብኡ ከም ዝወሰኑ እዩ ዝግለጽ። ኣብ ደቡብ ኣፍሪቃ ዘይሕጋውያን ዓደንቲ ብቋንቋ ዙሉ ዛማ ዛማ ዝብል፣ ማለት ተጠቀምቲ ዕድሎም ዝብል ቅጽል ስም ዘለዎም ኮይኖም፣ ኣብ ዝተፈላለየ ቅድሚ ሕጂ ብሕጋዊ መንገዲ ብዓበይቲ ትካላት ናይ ዕደና ንጥፈታት ዘካየደሉ ዝነበረ፣ ሕጂ ግን ዝኾነ ዕደና ዘይካየደሉ ዘሎ ቦታታት ብምእታው፣ ከም ወርቅን ኣልማዝን ዝኣመሰለ ክቡር መዓድናት ንምርካብ ኩዕታ ዝገብሩ ኮይኖም፣ ኣብዚ ስቲልፎንታይን ዝበሃል ከባቢ ከኣ ኣብ ከምዚ ኩነታት ዝተዋፈሩ ልዕሊ 4,000 እዮም ጸኒሖም። ሕጂ ድማ እዞም 4,000 ኣብቲ ትሕቲ መሬት ዘሎ ዓበይቲ ጎዳጉዲ ተሓቢኦም ንደገ ኣይንወጽእን ብምባል እዮም ምስ መንግስቲ ክፋጠጡ ዝተራእዩ። እታ ብዝተፈላለየ መዓድናት ኣመና ሃብታም ምዃና እትፍለጥ ደቡብ ኣፍሪቃ፣ ብሰንኪ ዘይሕጋውያን ዓደንቲ ዓመታዊ ብሚልዮናት ዶላራት ዝግመት ካብ ሽያጥ መዓድናት ክትረኽቦ ዝነበረ ኣታዊ ከም እትኸስር እያ እትሕብር። ናብዞም ኣብ ትሕቲ መሬት ተሓቢኦም ዘለዉ ዓደንቲ ፖሊስ ባዕሉ ኣትዩ ኣብ ትሕቲ ቀይዲ ከየእትዎም ድማ ገሊኦም ብረት ሒዞም ከይህልዉ ስግኣት ስለ ዘሎ እዩ። ሓደ ላዕለዋይ በዓል ስልጣን ናይቲ ዞባ ሂብዎ ኣብ ዘሎ መግለጺ ድማ፣ "ክነውጽኦም ኢና፣ ትኪ ክነትክኸሎም ኢና" ብምባል ነቶም ተሓቢኦም ዘለዉ ብገበን ብምግላጽ ኣብ ቅድሚ ሕጊ ክቐርቡ ኣለዎም እዩ ኢሉ። ኢትዮጵያ ካብቲ ኣብዚ ዝመጽእ ዘሎ ሓድሽ ዓመት ናብ ሶማል ዝዋፈር ሓድሽ ተልእኾ ሕብረት ኣፍሪቃ ሰራዊታ ክግለል ምዃኑ ካብ ዝእወጅ ንደሓር መግለጺ ከይሃበት ድሕሪ ምጽናሕ፣ ሕጂ ሂባቶ ኣብ ዘላ ግብረ መልሲ፣ ሰራዊታ ነቲ ንዓመታት ንኣልሸባብ ንምድኻም ክገብሮ ዝጸንሐ ስርሒታት ክቕጽሎ ምዃኑ ኣፍሊጣ። ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ነቢያት ጌታቸው ሎሚ ንጋዜጠኛታት ኣብ ዝሃቦ መግለጺ፣ ኢትዮጵያ ንሶማላዊ ዕጡቕ ጉጅለ ኣልሸባብ ንምድኻም ክተካይዶ ዝጸንሐት ናይ ነዊሕ ዓመታት ወፍሪ ክትቅጽሎ እያ ክብል እዩ ተዛሪቡ። እቲ ኣምባሳደር፣ ኣልሸባብ ድሕሪ ደጊም ንሃገራዊ ድሕነትና ሓደጋ ክሳብ ዘይኮነ፣ ክሳብ ሕጂ ተረኺቡ ዘሎ ዓወታት ምሉእ ክሳብ ዘይኮነ፣ እቲ ኣገዳሲ ንኣልሸባብ ንምድኻም ክግበር ዝጸንሐ ወፍሪ ብዝተኻእለ መጠን ክቕጽል እዩ ኢሉ። ሚኒስትሪ ምክልኻል ሶማል ኣብዚ ዝሓለፈ ቀረባ መዓልታት ኣብ ትሕቲ ሓልዮት ሕብረት ኣፍሪቃ ን17 ዓመታት ሰራዊታ ከም ኣካል ዓቃብ ሰላም ናብ ሶማል ኣዋፊራ ዝጸንሐት ኢትዮጵያ፣ ካብቲ ኣብ ዝመጽእ ዓመት ናብታ ሃገር ዝለኣኽ ሓድሽ ናይ ሕብረት ኣፍሪቃ ተልእኾ ክግለል ከም ዝወሰነ ገሊጹ ነይሩ እዩ። ኢትዮጵያ ዋላ እውን ነዚ ብሶማል ተወሲዱ ዘሎ ውሳነ ቀጥታዊ ግብረ መልሲ እንተዘይሃበትሉ፣ እዚ ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ዝኾነ ነቢያት ጌታቸው ግን፣ ሃገሩ ኢትዮጵያ እቲ ኣብ ልዕሊ ኣልሸባብ ክትገብሮ ዝጸንሐት ወፍሪ ጌና ክትቅጽሎ እያ ክብል እዩ ተዛሪቡ። ካልእ ኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ዝኾነ ኣምባሳደር ነቢዩ ተድላ ግን፣ ሰራዊት ኢትዮጵያ ካብቲ ናብ ሶማል ዝለኣኽ ናይ ሕብረት ኣፍሪቃ ሓይሊ ክግለል ምዃኑ ብሶማል ተወሲዱ ዘሎ ውሳነ ብዝምልከት ሕቶ ኣብ ዝቐረበሉ እዋን፣ "እዚ ንዓና ቀሊል እዩ፣ ክንገብሮ ኢና። ሓይልታትና ስሒብና ሓደ ቤፈር ዞን ክንፈጥር ኢና። ይኹን እምበር ንኢትዮጵያ ኣብ ሓደጋ ዘእቱ ነገር እንተሃልዩ፣ እታ ሃገር ኢዳ ኣጣሚራ ኮፍ ኣይክትብልን እያ። ናይ ገዛእ ርእስና ስጉምቲ ክንወስድ ኢና" ክብል እውን እዚ ካልእ ወሃቢ ቃል ሚኒስትሪ ወጻኢ ጉዳያት ንማዕከን ዜና ቢቢሲ መልሲ ዝሃበ። ኣብ ሃገረ ኢራን ኣርባዕተ ናይ ፖለቲካ እሱራት ናጻ እንድሕር ዘይተለቒቖም ህይወተይ ከጥፍእ እየ ኢሉ ከፈራርሕ ዝጸንሐ ናይ ሰብኣዊ መሰላት ተጣባቒ ድሕሪ ሰዓታት ነብሱ ከም ዘጥፍአ ተገሊጹ። ንሰበ ስልጣን እስላማዊት ሪፓብሊክ ኢራን ዝቃወም ኪያኑስ ሻንጃሪ ዝተባህለ ኢራናዊ ትማሊ ኣብ ማሕበራዊ መራኸቢ ትዊተር ኣብ ዘውጽኦ መልእኽቲ፣ እቶም ክልተ ደቂ ተባዕትዮን ክልተ ደቂ ኣንስትዮን እንተዘይተፈቲሖም ርእሰ ቅትለት ክፍጽም ምዃኑ እዩ ኣፈራሪሑ ዝነበረ። ተሓለቕቲ ሰብኣዊ መሰላትን ተቓወምትን ድማ ንዕኡ ክብሪ ብምሃብ ስቕ ምባል ማዕረ ክንደይ ዋጋ እዩ ዘኽፍል መርኣያ እዩ ይብልዎ ኣለዉ። ኣብቲ ዝለኣኾ ናይ ትዊተር መልእኽቲ፣ ኣንጻር ምልካውነት ኣያቶላ ዓሊ ኸመይንን ጉጅልኡን ህይወተይ የጥፍእ ኣለኹ ድሕሪ ምባል፣ ህይወተይ ዘጥፍእ ዘለኹ ንህይወት ካልኦት ዘለኒ ፍቕሪ እምበር ናይ ሞት ፍቕሪ ከም ዘይኮነ ክግንዘቡ ይግባእ ዝብል መልእኽቲ እውን ኣሕሊፉ እዩ። እዚ ተሓላቒ ሰብኣዊ መሰላት ዝኾነ ቅድሚ ሕጂ ኣብ ድምፂ ኣሜሪካ ኣብ ክፍሊ ቋንቋ ፋርሲ ጋዜጠኛ ኮይኑ ሰሪሑ ዝፍለጥ ኪያኑሽ ሳንጃሪ፣ ድሕሪ እቲ ብትዊተር ዝለኣኾ ናይ ምፍርራሕ መልእኽቲ ብመንግስቲ ኢራን ዝኾነ ግብረ መልሲ ዘይተዋህበ ኮይኑ፣ እቶም ክፍትሑ ኣለዎም ዝብሎም ዝነበረ ክልተ ደቂ ተባዕትዮን ክልተ ደቂ ኣንስትዮን ብዘይ ምፍትሖም ድማ ብዙሕ ከይጸንሐ እዩ ኣብ ጠህራን ርእሰ ከተማ ኢራን ካብ ሓደ ህንጻ ብምዝላል ህይወቱ ዘጥፍአ። ነቲ ንኣስታት 2 ዓመታት ዝቐጸለ ኲናት ትግራይ ዘብቅዐ ስምምዕ ፕሪቶርያ ድሕሪ ምፍራሙ፣ ኣብዚ እዋን 2 ዓመት ተቖጺሩ ኣብ ዘለወሉ ግዜ፣ ሰራዊት ኤርትራ ንብዙሕ ደቡባዊ ከባቢታት ተቖጻጺሩ ከም ዘሎ ፍራንስ 24 ዝተባህለት ናይ ፈረንሳ ማዕከን ዜና ሓቢራ። እታ ማዕከን ዘርጊሓቶ ኣብ ዘላ ዜና፣ እቲ ንኣስታት 2 ዓመታት ዝጸንሐ ኲናት ህይወት ኣስታት 600,000 ሰብ ከም ዝሃለቐሉ፣ ወላ እውን ኣብ 2022 ብስምምዕ ፕሪቶርያ መብቅዒ እንተተገብረሉ፣ ኣብቲ ኲናት ኣብ ጎኒ ሰራዊት ፈደራል ዝተዋግኡ ሓይልታት ኣምሓራን ሰራዊት ኤርትራን ግን ኣካል ናይቲ ስምምዕ ብዘይምንባሮም፣ በቲ ስምምዕ ዝቕየዱ ከም ዘይኮኑን ኣብዚ እዋን ድማ ብዙሕ ደቡባዊ ከባቢታት ኣብ ትሕቲ ቁጽጽር ሰራዊት ኤርትራ ኣሎ ክትብል እያ ጽሒፋ። ኤርትራ ዋላ እውን ነዚ ሕጂ በዛ ማዕከን ተዘርጊሑ ዘሎ ጸብጻብ ግብረ መልሲ ኣይተሃበሉ። ቅድሚ ሕጂ ብተመሳሳሊ መልክዕ ብዝተፈላለያ ማዕከናት ተዘርጊሑ ኣብ ዝነበረ ጸብጻባት፣ ሰራዊት ኤርትራ ኣብ መሬት እዩ ዘሎ ዝብል ግብረ መልሲ ብምሃብ፣ ነቲ ዝቐርብ ክስታት ጸለመ ኢላቶ እያ ነይራ። ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቢንያም በርሀ ምስ ኣምባሳደር ጃፓን ኣብ ሕብረት ኣፍሪቃ ናጋካዋ ቱሱቱሙ ተራኺቡ ኣብ ክልተኣዊ ዝምድናታት ዘተኮረ ዘተ ከም ዘካየደ ተገሊጹ። ኣብቲ ኤምባሲ ኤርትራ ኣብ ኢትዮጵያ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ኣውጺእዎ ዘሎ ሓበሬታ፣ ኣብቲ ኣብ መንጎ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ኣምባሳደር ጃፓን ኣብ ሕብረት ኣፍሪቃን ዝተገብረ ዝርርብ ሓሳባት ከም ዝተለዋወጡን ብዛዕባ እቲ ዝመጽእ ዓመት ኣብ ጃፓን ዝካየድ ታሽዓይ ኣህጉራዊ ኮንፈረንስ ኣፍሪቃን ጃፓንን ብዝምልከት እውን ከም ዝተዘራረቡ ተሓቢሩ። ከም ዝፍለጥ መንግስቲ ጃፓን ካብ 1993 ጀሚሩ ምስ ትካላት ልምዓት ውድብ ሕቡራት ሃገራትን ሕብረት ኣፍሪቃን ዓለማዊ ባንክን ብምርድዳእ ነዚ ዋዕላ ምክያድ ዝጀመረት ኮይና፣ ታሽዓይ ዋዕላ ናይዚ ዓለም ለኻዊ ዋዕላ ልምዓት ኣፍሪቃ ቶክዮ ዝበሃል ምትእኽኻብ ድማ ዝመጽእ ዓመተ 2028 ኣብ ወርሒ ነሓሰ እዩ ክካየድ። ኤርትራ ድማ ኣብዚ ዋዕላ ተሳታፊት ከም ምዃና መጠን ምስ ምድላዋቱ ብዝተሓሓዝ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ምስ ኣምባሳደር ጃፓን ኣብ ሕብረት ኣፍሪቃ ብዛዕባ ምድላዋት ብዝምልከት ተዛትዩሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።